እምበኣር ዓንተወይ እቲ መወዳእታ መግለጺ ዝሃብኮ ኣብ ክፍሊ ዜና ከም ተመደብኩ እዩ ነይሩ። ኩሎም እቶም ምሳይ ዝተዓለሙ ንኸበሳ ኣብ ተዋጋኢ ሰራዊት ኣብ ሓይልታት ከም ዝተመደቡ ኢለ ገሊጸ ነይረ። ቅድሚ እቲ ናብቲ ናይ ዜና እተመደብኩሉ ክፍሊ እንታይ ይመስል ንዝብል ምእታው፣ ሓደ እቲ ብሊቓት ዝበሃል እንታይ እዩ ኣሎ ኣብቲ ከባቢ እዩ። ብሊቓት ክበሃል ከሎ ምናልባት ደጀን እዩ ክበሃል ከሎ ኣብቲ እዋን እቲ ከም ትካላት ወይ ዝተፈላለዩ ክፍልታት ከምቲ ድሕሪኡ ናይ ህዝባዊ ግንባር ሓርነት ኤርትራ ወይ ናይ ህዝባዊ ሓይልታት ሓርነት ኤርትራ ዝሰማዕናዮ ነይሩ ድዩ ንዝብል ሕቶ ክለዓል ስለ ዝኽእል፣ ብሊቓት ሓንቲ ብጎቦ ተኸበበት ንእሽተይ ሜዳ ዘላታ ኣብቲ እዋን እቲ ናይ ክፍሊ ስንቂ ነቲ ተጋዳላይ ዝኸውን ምግቢ ናብቲ ከባቢ ትዕድል ወይ እውን እቲ ዝመፀ ንቕድሚት ንኸበሳ እውን ዝለኣኽ ክትልእኽ ትኽእል ትኸውን። ብጀካ ግን ሓለዋ ሰውራ ነይሩ። ክፍሊ ዜና ኸ ነይሩ። ክፍሊ ዜና እቲ ኩሉ ንብሎ ዘለና ምንም ከምቲ ድሕሪኡ ኣባይቲ ወይ እውን ስልጡን ዝኾነ ናይ ሓደ ክፍልታት ወይ ናይ ክስታይ ምምሕዳር ዝነበሩ ኣይነበረን። እታ ክፍሊ ዜና ንባዕላ ኣብ ውሽጢ ሓደ ቴንዳ ምናልባት 2 ሜትሮ ብ3 ወይ ሜትሮ ትኸውን 11 ኣባላት ዝነበርዋ ኩሎም ኣብታ ቦታ ኮይኖም እዮም ዝሰርሑ ነይሮም። ነቲ ኩሉ ነቲ ውድብ ዘድሊ ነገራት ድማ ካብኣ እዩ ዝማላእ ነይሩ። ግን ኣቐዲመ ቅድሚ ናብዚ ትንታነታት እዚ ምእታው እቲ ኣብ ክፍሊ ታዕሊም ብጀካ እቲ ጽዑቕ ፖለቲካዊ ትምህርትን ወታደራዊን ነፍሲ ወከፍ ኣብኡ ዝነበረ ተጋዳላይ እቲ ኣብቲ መኽባዕቲ ተጸሚቑ ኩሉ ተጋዳላይ ዝብል ስም ወይ መንነት ሒዙ ተጠሚቑ ዝበልክዎ ዝለዓለ ኣብኡ ዝቐሰምናዮ ከዓ ዝተሃነፅናዮም ዲስፕሊን እዩ። ነፍሲ ወከፍ ሰብ እቲ ዝነበሮ ኩሉ ባህርያት ደርብዩ ስነ ስርዓት ዘለዎ ኣገባብ ክኸይድ ብዛዕባ ነቐፌታን ርእሲ ነቐፌታን ጠቒሰ ነይሮም። ሕጂ ሕግታት ከምዚ ተደኣ ጌርካ ከምዚ ተደኣ ጌርካ ሕግታት በቃ ነቲ ሕግታት ክትጥሕሶ ከም ዘይብልካ ትኽክለኛ ዝኾነ መንገዲ ንክትከይድ ኣኼባታት ነይሩ። እንተ ደኣ ዝገበርካ ጌጋ ኣሎ እውን ባዕልኻ ንነብስኻ ንክትነቅፍ፣ እንተዘይኮይኑ ግን በቶም ብጾትካ ተነቒፍካ ጌጋኻ ትእርም። ብኸምዚ መንገዲ እዩ ዝኸይድ ነይሩ። ስለዚ እታ ክፍሊ ዜና ትበሃል ኣብቲ እዋን እቲ ክልተ ሰባት ኣቐዲሙ ቅድመይ ዝጸንሐኒ፣ ሓደ ካሜራማን፣ ኣነ ተወሲኸዮ ክልተ ካሜራማን፣ ክልተ ድማ ኣርቲስት፣ ናይ ኢድ ኣርቲስት ማለት እዩ፣ ሰኣልቲ፣ ክልተ ታይፕራይተር፣ እቲ ሓደ ካብቶም ኣባላት መሪሕነት ሓላፊ፣ እቲ ሓደ ድማ ከም ሓላፊና። እቶም ዝተረፉ ካልኦት ናይ ትግርኛ ዘዳልዉ ጽሑፍን ናይ ብዓረብ ዝጸሓፍ ጽሑፍ ዘዳልዉን እዮም። ሕጂ ኣብዛ ክፍሊ እዚኣ ኩሉ እዩ ዝካየድ። ኣብዛ ክፍሊ እዚኣ ክፍሊ ዜና ትበሃል። እዛ ሓንቲ ቴንዳ፣ ንእሽተይ ቴንዳ ዘላታ ብዙሕ ተኣምራት ዝሰርሐት ማለት በብግዚኡ ዝሕተም ኣብቲ እዋን እቲ ቫንጋርድ ዝበሃል መሪሕ ዝበሃል መጽሔት ካልኦት እውን በብእዋኑ ሴኩላር ዝሕተም መጽሓፋት እንዳተዳለወ እቲ ዝዳሎ መጽሓፍ እቶም ብትግርኛ ዘዳልዉ ይጸሓፍ፣ ተጻሒፉ ድማ ነቶም ታይፕራይተር ማለት ብስቴንስል ተሓቲሙ ብስቴንስል ይጽሕፉ። እቲ ብዓረብ እውን ከምኡ ተጻሒፉ ብስቴንስል ይጽሓፍ። ኣብቲ ናይ ማሕተም ክኸውን ከሎ ከዓ ናይ ሓባር ስራሕ እዩ። ንሕና እቶም ኣብኡ ዝነበርና ከም ኣባላት ናይ ስእሊ ምስቶም ዝነበሩ ናይ ታይፕን ናይ ታይፕራይተርን ታይፕስ ትገብሩ ተሓባቢርና ብሮኞ፣ ሮኞ ዝበሃል ቀለም እንዳቐባእካ እቲ ስቴንስል ኣውፂኻ ሽዑ ወረቐት ኣእቲኻ ብኡ ብኢድ ዱፕሊኬት ዝኸውን ድሕሪኡ እቲ ንሓንቲ ዓይነት ፔጅ ሓንቲ ስቴንስል፣ ንሓንቲ ፔጅ ሓንቲ ስቴንስል፣ ድሕሪኡ ነቲ ዝኾነ ከዓ ቀዳማይ ካልኣይ ሳልሳይ ኢልካ ብስቴፕለር ጌርካ ኣጣቢቕካ ዝኣክል መጽሔታት ወይ ጽሑፍ ንከበሳ ዝኸይድን ናብቲ ዘድሊ ቦታ ንወፃእን ተሓቲሙ ንክወፅእ ተራ ናይቶም ንዑ ዘዳልዉ፣ እቶም ንዑ ዘዳልዉ ድማ እቶም ቀንዲ ጸሓፍቲ ማለት እዩ። ብናይ ትግርኛ ሃይለ ወልደ መቆርዮስ ኣብ ኣሜሪካ ርከብ ሕጂ፣ ናይ ኤርትራ ኤምባሲ ኣብ ኣዲስ ኣበባ ዝነበረ፣ ገብረ ሚካኤል ወዲ ኣርባዕተ፣ እዚኦም እቶም ናይ ትግርኛ ዘዳልዉ፣ ነቲ ብትግርኛ ዝተጻሕፈ ድማ ብታይፕ ገይሩ ዝጽሕፍ ባህልቢ፣ ምናልባት ሕጂ ኣበይ ከም ዘሎ ኣብ ኤርትራ ከም ዘሎ ኣይፈልጥን፣ ኩነታቱ ነቲ ብዓረብ ዝጸሓፍ ድማ መሓመድ ዓሊ ዑማሮን መሓሙድ ሸሪፎን፣ እቲ ብታይፕ ዝጽሕፍ ድማ ሓምድ ወዲ ሸኽ፣ እዚኦም እዮም እቲኦም። እቲ ነታ ዜና ሓላፊና ዝነበረ ድማ መሓመድ ዓሊ ዑማሮ፣ ናይ ሳልሰይቲ ዋላ ራብዓይቲ ክፍሊ፣ ኣነ ሳልሰይቲ ዝፈልጡ ግን ኣብ ሓደ መግለጺ ግን ናይ ራብዓይቲ ክፍሊ ሓላፊ ዝነበረ ኣብ ግዜ ጀብሃ ዝብል መግለጺ ሰሚዐ ኣለኹ። ሓላፊ ዝነበረ ድሓር ኣብ ግዜ ሰውራ እውን ኣብ ካርቱም፣ ኣብ ሪያድ፣ ድሓር እውን ድሒሩ ኣብ ካይሮ ናይ ኩሉ ሃገራት ኣዕራብ ናይ ኤምባሲታት ሓላፊ ዝነበረ። እቶም ክልተ ናይ ሓደ መብራህቱ ይበሃል፣ እቲ ካልኣይ ድማ ብርሃነ ኣዶናይ ይበሃል። ብርሃነ ኣዶናይ፣ I don't know፣ እስካብ ሕጂ ኣብ ኤርትራ ድዩ ካብ ወጻኢ ኣይፈለጥኩን። መብራህቱ ዝበሃል ግን ኣብ 1976 ንሱዳን መረጸን ናይ ዓይኒ ከስርሕ ምስ ከደ ብድሕሪኡ ኣይተመልሰን፣ ኣበይ እዩ ዘሎ ኣይፈልጥን እየ። ከምኡ ድማ ናይ ትግርኛ ታይፕ ዝገብር ባህልቢ ደቂሰ ይኸውን፣ ኣበይ ከም ዘሎ ኣይፈልጥን እየ። ናይ ስእሊ እቲ ቅድመይ ዝጸንሐ ዝበልኮ ተኽለ ኣብታ ናይ መጀመርያ ወርሒ ክንደይ ኮነ፣ ወርሒ 3 ድዩ 4 ክዝክር ኣይክእልን። ኣብ ጎላጉል በዚ ናይ ዝሓልፍ ዝነበረ ካብ ቃሩራ ናቕፋ ድዩ ናበይ ኣፍዓበት ዝኸይድ ዝነበረ ድብያ ተገይሩ ናይ ፍርቂ ሰዓት ትኸውን ሓጻር ኲናት እቲ እንኮ ዝተሰውአ ሽዑ እቲ ሰኣላይ ተኽለ ነይሩ። ኣነ ክኸይድ እየ፣ ኣነ እየ ዝኸይድ ኢልኒ። ናቱ ዕጥቂ ካሜራን ኣበይ ኣረኪቦምኒ። እቲ ሽዑ ዝተረፍኩ ሰኣላይ ኣነ ሓደ ማለት እዩ፣ እቲ ካልኣይ ዝነበረ ተሰዊኡ። ጠቕላላ እቲ ናይ ኣብ 74 ወይ መጀመርያ 75 ዝነበረ ናይ ዜና ኩነታት እዚ ኮይኑ፣ ከቢድ ዝኾነ ስርሓት ይሰርሕ ነይሩ። ንሕና ከም ሰኣልቲ መጠን እንታይ ንሰርሕ ነይርና እንተልኩምና፣ እታ ቀንዲ ዕማምና ኣብቲ እዋን ዝነበረት፣ ምኽንያቱ ዝኾነ ይኹን ትካል የብሉን እቲ ውድብ። ከይድካ ትስእሎ ወይ ፎቶ ጆርናሊዝም ንሕትመት ንገለ ዝበቅዕ ንስእሎ ንኽእል ነገር የለን። እታ ሓንቲ ንገብራ ዝነበርና፣ ብፍላይ ኣብ 75 ሓደሽቲ ተጋደልቲ ይውሕዙ ስለ ዝነበሩ፣ ንሕና ንስእሎ ንኦርኒክ ዝኸውን ስእሊ እዩ። ስእሊ ድማ እቲ ንዓይ ቅድመይ ዝጸንሐ ዝረኣየን ዝሓበረንን ክልተ ሰብ ብሓንቲ ሹት ማለት ነቲ ቁጠባ ናይ ፊልም ተባሂሉ ሽዑ ተቖሪጹ ዝሕተም ከምኡ እንዳገበርና ንስእል ነርና። ብዝሒ መንእሰያት ኣብቲ እዋን እውን ደቂ ኣንስትዮ እውን ክስለፋ ጀሚረን። ኮታ ኣነ ከም ኣባል ናይ ዜናን ናይ ስእሊ ብምንባረይ ደቂ ገዛውተይ መቕርበይ ኮታስ ዝኾነ ይኹን ሰብ ክስለፍ ከሎ እውን ብቐረባ እርእዮ ነይረ። ግን እንተኾነ እቲ ንሕና ኣብቲ መጀመርያ ኣብ ክፍሊ ታዕሊም ተማሃርናዮ እዚ ናይ ስጋ መቕርበይ ሓወይ ሓፍተይ ገለ ስለ ንኣብነት ሓፍተይ ተሰሊፋ ምስ መሓዝኣ፣ ሕጂ መሓዝኣ ኣብ ኤርትራ ኣላ፣ ንሳ ኣብ ጀርመን ቦኹም ዝበሃል ዘላ፣ ከምኡውን ሓወቦይ ስዩም ስዉእ፣ ደቂ ገዛውተይን ካልኦትን መጀመርያ ክመጹ ከለዉ፣ ኣብዚ እውን ኣጋጣሚ ኣብዚ ዘለኹ ስዊዘርላንድ ብሩነን ኣንድረነን ዝበሃል፣ ኣብቲ ኣነ ክበጽሕ ኣብ ገዛ ከይደ ዝነበርኩ፣ እዛ ዝሰኣልካኒ ስእሊ ድሕሪ 35 ዓመት፣ እዚኣ እስኻ ዝሰኣልካኒ ስእሊ ሜዳ ኢላትኒ። ኮታስ ንሕና ነካይድ ነበርና እቲ ናይ ኦርኒክ፣ ብፍላይ እቶም ኣርባዕተ ንሕና ማለት እዩ። ብርሃነ ኣዶናይ፣ መብራህቱ፣ ኣነ፣ ንጉሴ ወልዳይ፣ ከምኡውን ተኽለ። ቀጻሊ ብሓንሳብ ምሸት፣ ምኽንያቱ ንሕና ብምሸት ስራሕ የብልናን። እቶም ታይፕ ዝገብሩ ብፋኑስ ገይሮም፣ እቶም ዝጽሕፉ ብፋኑስ ገይሮም ኣብታ ቴንዳ ኮይኖም ይሰርሑ እዮም። ንሕና ግን ንዕኦም ዝሕገዝ ነገር ዘይብልና፣ ካብቲ ቴንዳ ቁሩብ ፍንደት ኢልና ብሓባር ኮንካ ምዕላል ምጽዋት እዩ ነይሩ። እሞ ኣብቲ ሓንቲ ብጣዕሚ ካብቲ ታሪኽ ዝዝክራ፣ ምናልባት ብርሃነ ኣዶናይ ኣበይ ከም ዘለኻ ኣይፈልጥን እየ፣ ኣብ ኤርትራ ዲኻ ኣብ ኤርትራ ወጻኢ፣ እዚ ሕጂ ነዚ ታሪኽ እዚ ክሕብር ከለኹ ሰሚዕካ እውን ርእይቶ ትበኒ ትኸውን። ቅድሚ ኣብ ታዕሊም ከለና እቶም ሽጋራ ትሰትዩ፣ ሽጋራ የብልናን ኣብዚ፣ ትምባኾ ትወስዱ ኢኹም ትበሃል ተባሂሉ ትምባኽ ዝሰፍፍ ነይሩ። ይዝከረኒ ኩልና፣ ኣነ ካልኦት ንዓና ክልተ ንወስድ ነርና ትምባኽ። ገረማርያም ዝበሃል እታ ትምባኽ ምስ ወሰደ፣ ወዲ ዓማር ዝበሃል ኣዝዩ ሓያል እዩ፣ ብጣዕሚ ብጣዕሚ ሓያል እዩ። እሞ እታ ትምባኽ ምስ ሰፈፈ ድሕሪ ቁሩብ ዕግርግር ኢልዎ ተምላስ ተምላስ ኮይኑ፣ በቃ ድሕሪኡ ገዲፍዋ፣ እታ ትምባኽ ዝበሃል ኣይሰፈፈን። ንሕና ግን ንሰፍፍ ንቐጽል ነርና። ከምኡውን ብርሃነ ኣዶናይ ትሰፍፍ ነርካ እሞ እታ ሕጂ ተሳዕቀት ዘላ ከም ወትሩ ኩሉ ግዜ ኢና ክንደይ መዓልታት ክንደይ እቲ ብልክዕ ካብዚ ወርሒ ናብዚ እቲ የብለይን ዲያሪ ዝጸሓፍክዎ እምበር፣ እዚ ኩሉ ታሪኻት ተጻሒፉ ነይሩ እንተዝኸውን፣ ዕለቱን መዓልቱን እንዳበልካ ብጣዕሚ ኣገዳሲ ነይሩ። ቀጻሊ ኢና ነዕልል ንጻወት። ሓንቲ መዓልቲ ግን ሓንቲ መስሓቕ ዝኾነ ታሪኽ ብርሃነ ኣዶናይ ዝገበራ ኣላ። ብርሃነ ኣዶናይ ካብቶም ኣነ ኣብ ሜዳ ከለኹ ዝረኣኹዎም ክልተ ዓበይቲ ኣርቲስት፣ ድሓር ክገልጾ እየ፣ ሃይለ ዑቕበ መንገሻን ኣብ ካናዳ ዘሎ ከምኡ ብርሃነ ኣዶናይ። ብርሃነ ኣዶናይ ብጣዕሚ እሱ ስእሉ ነበረ ስእልታትን እሱ ዘለዎ ናይ ኣርቲ ብቕዓት ማነ ክገልጾ ዘይክእልን እቲ ስርሑ መስኪርዎ ስለ ዝኾነ፣ እንተኾነ ግን ቀጻሊ ኣብዚ ከምዚ ዝብለኩም ዘለኹ ነዕልል ከለና ኣብቲ እዋንቲ ትምባኻ ሰፊፉ ነይሩ። እታ ትምባኻ ምስ ሰፈፈ እዛ ድምቕቲ ወርሒ ነይራ። እሞ እንዳዕለልና ከለና፣ ትርእዩ ዘለኹም ክልተ ወርሒ ወፂአን ይብለና ብርሃነ ኣዶናይ። እምባ፣ ኣበይ ኣለዋ ኢልና ንሕና ቁልዕ ንብል ንርኢ። ጥራኸ ኢልና፣ "እንታ ብርሃነ ሓንቲ ወርሒ እያ ዘላ፣ እንታይ ክልተ ወርሒ?" ኣነ፣ ተኽለ ስዉእ፣ መብራቱ፣ ብርሃነ ኣዶናይ ማለት እዩ። የለን፣ እዚኣ ትርኣ ዘለኻ ሓንቲ ወርሒ እያ። ሕጂ እቲ ከምቲ ኣቐዲሙ ብታዕሊም ከሎ ምሳና ዝነበረ ገረማርያም ዝበሃል ዝበልኩኹም ተምላስ ገይሩሉ፣ እቲ ትምባኽ ኣዝዩ ብርቱዕ ስለ ዝኾነ ምስ ሰፈፈ ኣብ ሰማይ ክልተ ወርሒ ከም ዘለዋ ኮይነን ተረዲአንኦ ብርሃነ ኣዶናይ። እሞ ብርሃነ ኣዶናይ እዚኣ ክትዝክራ ተስፋ እገብር። ኣብ ሰማይ ክልተ ወርሒ ትምባኽ ወዲ ዓማር ምስ ሰፈፈ ክልተ ወርሒ ተራእየንኦ። ብጣዕሚ ኣብ ክፍሊ ዜና ከምዚ ዓይነት ኩነታት እንዳተኻየደ ከሎ፣ ኣብ ብሌቓት ከኣ ሓደሽቲ ተጋደልቲ ዋሕዚ እንዳበዝሐ፣ ከምኡውን ተጋደልቲ ደቂ ኣንስትዮ እንዳበዝሓ ምስ ከዳ፣ ወገን ናይ ኢትዮጵያ መንግስቲ ነቲ መዓስከር ኣብኡ ምዃኑ እቲ ዝካየድ ናይ ታዕሊምን ኩሉ ነገር በጺሖሞ ይመስለኒ፣ ናይ ብስለላ። ዕለት የብለይን፣ ግን ብነፈርቲ ደብዳብ ተኻይዱ፣ ካምቤራ ዝበሃላ ነፈርቲ እየን ነይረን። ኣብቲ እዋን እቲ ከማን ክድብድባ ከለዋ ዝከረኒ ሂላል ዝበሃል ሰኣላይ ነይሩ፣ ፈረንሳዊ ቀጻሊ ዝመጽእ። ኣብ ሓንቲ ፍታ ናይ ብሊቓት ከምዚ ብርኽ ዝበለት ነይራ፣ ወይ ካልኦት ኣይኮነትን፣ F-16 ዝበሃላ ነይረን። እዚኣ ግን ቀስ ኢላ እያ ትኸይድ። ተተኩሱ ተተኩሱ ግን ብዙሕ ተኩሳ፣ ሓደ ሰብ ኣብኡ ከም ተሰዋኣና። እሞ ድሕሪ እዚ እቲ ቦታ ስለ ዝተፈልጠ ካብቲ ቦታ ክንለቅቕ ስለ ዘለና፣ ኩሉ እቲ ታዕሊም ይኹን እቲ ኢደ ስርሓት ዝጅምር ዝነበረ ይኹን ዋላ ኩሉ ንሕና ከም ዜና መጠን ድሕሪ መስዋእቲ ናይ ተኽለ ሓደ ማንጁስ ንእሽተይ ብዕድመ ካባይ ኣርባዕተ ሓሙሽተ ዓመት ማንጁስ ኢኻ ትብሎ ንእሽተይ ዘርእሰናይ ዝበሃል ናይ ካሜራ ተማሂሩ ሰኣላይ ንክኸውን መፂኡ ምህሮ ነይረ። እሞ ዑማሮን ኣነን እሱን ሃብተ ካብቶም ናይ ድሓር ማእከላይ ሽማግለ ዝነበረ ቦታ ንደሊ ዑደት ንገብር ነርና። ኣብ መንጎ እቲ ዘርእሰናይ ደኺሙ ካልእ ተመሊሱ ዕጥቂ ዝሓዝኩ ካላሽን ኣነ ጥራይ ነይረ። ኮሊልና ኮሊልና እታ መወዳእታ ኣይረኸብናን ቦታ፣ እታ ሓንቲ እንኮ ዝረኸብናያ ዜሮ ዝበሃል ቦታ፣ ንሳቶም በዓት ወይ ጎመን እዮም ዝብልዎ። እቶም ናይ መጀመርያ ህፃውንቲ ቤት ትምህርቲ ሰውራ ዝዓብይሉ ዝነበሩ ቦታን ድሓር እውን ድሒረ ገልፀ። እታ ናይ መጀመርያ ባህሊ ኣብ 1975 ኢድሪስ መሓመድ ዓልን እታ ውሪቲ ደራፊት ኣብ ስሳታት ነበረት ተብርህ ተስፉነይ ዝነበረቶ መጀመርያ ዑደቶም ኣብ 75 ብዛዕባኡ ኣርእስቲ ኣሎ። እዚ ኮይኑ እታ እንኮ እቲ ካብ ብሊቓት ናብ ዜና ንኽንቅይር ኩነታት ናብ ዜሮ ተመዲቡ፣ ንዜሮ እውን መፂና። ቅድሚ ዜሮ ምምፃና ግን ኣገዳሲ ዝኾነ ነገር ኣብ ብሊቓት ኣነ ኣብቲ እዋንቲ በይነ እየ ነይረ። ቅድሚ እዚ ዘርእሰናይ ምምፅኡ እዩ። እሞ እቲ ስእሊ ተሳኢሉ ጸሊምን ጻዕዳን ንሱዳን ይልኣኽ ስለ ዝነበረ፣ እዚ ስእሊ እዚ ንምንታይ ንሱዳን ይልኣኽ ኣሎ? እንተ ደኣ ቀሊል እዩ፣ እቲ ተኽእሎ፣ እቲ ሞያ ምሳይ ስለ ዘሎ፣ ዘድልየኒ መሳርሒ እንተ ደኣ ኣምፂኹምለይ ኣብዚ ሜዳ ክሕጸብ ይከኣል እዩ ኢለዮም። ብወገነቶም ዘሎ ናተይ ሓለፍቲ እውን ተቐባልነት ረኺቡ። ካብ ወጻኢ፣ ካብ ሩስያ፣ እቲ ኢንላርጀር ናይ ስእሊ መሕተምን ከም ወረቓቕትን ኬሚካልን መጺኡ፣ ኣብ 1975 ገና ኣብቲ ዝነበርኩዎ ቦታ ብሊቓት ኣብታ ቴንዳ ናይ ስእሊ ምሕጻብ ፈተነ ንመጀመርያ ግዜ ኣብ ታሪኽ ናይ ሰውራ ወይ ኣብ ታሪኽ ናይ ህዝባዊ ሓይልታት ኤርትራ ጀሚረ። እሞ እቲ ስእሊ ምሕጻብ ይኹን እቲ ነገራት ኬሚካላትን ኩሉ ብኸመይ ነይሩ ንዝብል ሕጂ ኣብዚ ስለ ዝነውሐ ኣብ ዝቕጽል ግዜ ክገልጾ እየ። ከምኡ እታ ናይ መጀመርያ ክፍሊ ባህሊ፣ ተበረ ተስፎነይን እድሪስ መሓመድ ኣደም ካልኦት ዝነበሩ ምስኦም መጀመርያ ናይ ትራንስፖርት ጀመረ። ካብ ከበሳ ተማሪኸ ዝመጻ ሓንቲ ክራቱርን ሓንቲ መርቸድስ ካብተን ናይ ቀደም ዓይነትን ክፍልታትን ካሊእን ንጉዕዞ ካብ ብሊቓት ናብ ዜሮ ከመይ ይመስል ነይሩ ዝብል ክገልጾ እየ። ንሕጂ ግን ኣብዚ የቋርጽ። ክሳብቲ ቀጻሊ መግለጺ ሒዘ ዝቐርብ ከኣ ሰላም ቀንዩ። ቻው። Tell me you love me, tell me you love